ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ዜናዊ መሰናድኦና ዝፍነወሉ ሰዓት ኣኺሉ። ንሎሚ ሓሙስ 16 ሓምለ ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣለና። ክሳብ ፍጻመ ክትከታተሉና ብኽብሪ ዝዕድም ሻም ተወልደ፣ ብቐንድታቱ ድማ እፍልም። ኣብ ኮሌጃት ቅጥዕታት ምክልኻል ኮቪድ-19 ብልዑል ኣድህቦ ይስርሓሉ ኣሎ። ትሕዝቶ ሃገራዊ ባንክ ደም ንምስሳን ውጽኢታዊ ስራሕ ከም እተዓመ ተሓቢሩ። ሓረስቶት ሓጋዝ ብዝተመደባሎም ትራክተራት ኣድማዒ ንጥፈታት ማሕረስ ኣሰላሲሎም። ኣብ ደቡብ ኣፍሪቃ ቁጽሪ ብኮሮና ቫይረስ ዝተለኽፉ ናብ ልዕሊ 310,000 ክብ ኢሉ። ቁጠባ ቻይና ኣብ ካልኣይ ርብዒ ዓመት ናይ 2020 ናይ 3.2 ሚእታዊት ዕቤት ኣመዝጊቡ። ኣሜሪካ ኣብ ኣፍጋኒስታን ካብ ዝርከብ ሓሙሽተ መዓስከራታ ሰራዊታ ከም ዝሰሓበት ኣፍሊጣ። ላዕለዋይ ሓይሊ ዕማም ምክልኻል ሕማም ኮሮና ቫይረስ ብ28 ሰነ 2020 ኣብ ዘውጽኦ መምርሒ ብዛዕባ ከፊላዊ ምጅማር ትምህርቲ ኣብ መላእ ሃገር ዝርከቡ ተምሃሮ 11 ክፍሊ ብ6 ሓምለ፣ ተምሃሮ ኮሌጃት ድማ ብ13 ሓምለ ትምህርቶም ዳግም ብምጅማር ንዝተረፎም ትምህርቲ ወዲኦም ናብቲ ዝቕጽል ናይ 2020-2021 ኣካዳሚያዊ ዓመት ክሰጋገሩ ምዃኖም ሓቢሩ እዩ። በዚ መሰረት ኣገልግሎት ክህባ ኣብ ዝጀመራ ኮሌጃት ቅጥዕታት ምክልኻል ኮቪድ-19 ብልዑል ኣድህቦ ይስርሓሉ ከም ዘሎ ተገሊጹ። ጋዜጠኛ ዳናይት ገብረሂወት ዘዳለወቶ ጸብጻብ ይስዕብ። ካብ 13 ሓምለ ዳግማይ ኣገልግሎተን ኣብ ዝጀመራ ኮሌጃት ቅጥዕታት ምክልኻል ኮቪድ-19 ብልዑል ኣድህቦ ይስርሓሉ ኣሎ። ሕመረት ናይቲ መንግስቲ ኤርትራ ካብ ፈለማ ዝኽተሎ ዘሎ ስትራተጂ መኸተ ኮሮና ቫይረስ ቀለቤት ምስፍሕፋሕ ናይቲ ለበዳ ምብታኽ ዝብል ኮይኑ፣ እዚ ብኣድማዕነት ዘይሕክምናዊ ስጉምትታት ዝተሰነየ እዩ። ቅጥዕታት ማሕበራዊ ምፍንታት፣ ምዝውታር ጽሬት፣ ምምካን መሳርሒታት፣ ብዝተኻእለ መጠን ድማ ምቁጽጻር ሙቐት ዜጋታት እቶም ብሰፊሑ ዝዝውተሩ ዘለዉ ኣገባባት እዮም። ብሰንኪ ለበዳ ኮሮና ቫይረስ ኣብ መወዳእታ ወርሒ መጋቢት 2020 ኣቋሪጸን ዝጸንሓ ኮሌጃት እውን ነዚ ቅጥዕታት እዚ ብጥብቅን ብዕቱብን እየን ዘተግብርኦ ዘለዋ። ዲን ኮሌጅ ምህንድስናን ቴክኖሎጂን ማይ ነፍሒ ዶክተር ካሕሳይ ንጉሰ ንኤሪና ኣብ ዝሃቦ ሓበሬታ፣ ትምህርቲ ካብ 27 መጋቢት ንሰለስተ ኣዋርሕ ተቋሪጹ ንዝጸንሐ ትምህርቲ ንምትካእ ተጀሚሩ ዘሎ፣ ነዚ ዝወጸ ቅጥዕታት ምስ ዘየማልእ ሓደግኡ ርዱእ ስለ ዝኾነ፣ ብዕቱብ ከም ዝከታተልዎ እዩ ገሊጹ። ዲን ኮሌጅ ስነ ፍልጠት ፕሮፌሰር ገብራይ ኣስገዶም ብወገኑ፣ ተምሃሮን መምህራንን ከምኡውን ካልኦት ሰራሕተኛታት ብዝተኻእለ መጠን ቅጥዕታት ማሕበራዊ ምፍንታትን ጽሬትን ከም ዘማልኡ ይግበር ከም ዘሎ፣ ኣብ ርእሲኡ እውን ናይ ረስኒ መርመራ ከም ዝካየደሎም ሓቢሩ። ተምሃሮ ኣብ ዝሃብዎ ርእይቶ፣ ዝተርፎም ትምህርቲ ንምዝዛም ኣብ ዝካየድ ዘሎ ጻዕሪ፣ ንቅጥዕታት ማሕበራዊ ምፍንታትን ጽሬትን ልዑል ኣተኩሮ ይህብዎ ከም ዘለዉ ኣፍሊጦም። እቲ ርሕቀትና ሶሻል ዲስታንስ ብዓቢኡ ሓሊና ንኸይድ ኣለና። ካልእ ከኣኒ፣ ወላ መጀመርታ ኣቲና ኣብዚ ካምፓስ ብብናስ ተመርሚርና ኢና ገገዛና ከይድና። ስቕ ኢልናስ ኣይተኣከብና ማለት እዩ። ኣብ ዓመተ ትምህርቲ 2019-2020 ኮሌጅ ምህንድስናን ቴክኖሎጂን ማይ ነፍሒ ኣስታት 1800፣ ኮሌጅ ስነ ፍልጠት ማይ ነፍሒ ድማ ኣስታት 2000 ተምሃሮ ኣለውወን። ትሕዝቶ ሃገራዊ ባንክ ደም ንምስሳን ውጽኢታዊ ስራሕ ከም እተዓመ ተሓቢሩ። ዮናታን የዕብዮን ዘዳለዎ ዜናዊ ጸብጻብ ሊላ ተኽለማርያም ከተቕርቦ እያ። ሃገራዊ ባንክ ደም ንምስሳን ብዝተኻየደ ጎስጓሳት ኣብ ዝሓለፈ ሽዱሽተ ኣዋርሕ ብ97 ሚእታዊት ክብ ከም ዝበለ ሜዲካል ዳይሬክተር ሃገራዊ ባንክ ደም ኤርትራ ዶክተር ዮሃንስ ተኸስተ ሓቢሩ። ኣብ 2019 ዝነበረ ሽዱሽተ ወርሕን እዚ ናይ ሕጂን ክረአ ከሎ ኣብዚ ናይ ኮቪድ ግዜ ዝበዝሕ ኣኪብና። እዚ ኸኣ እቲ ብጣዕሚ ጽቡቕ ጎስጓስ ተገይሩ ብጣዕሚ ዕዉት እዩ ነይሩ። ዶክተር ዮሃንስ ነዚ ዝገለጸ፣ ኣባላት ቀዳማይ ዙርያ ሃገራዊ ኣገልግሎት ኮሚተ ብሎቲንግ ኮሌጅ ዓዲ ቀይሕ 2020፣ ኣባላት ሃማደኤ ንኡስ ዞባ ማእከል ከተማን ማሕበር ስኒት ቪላጆን 260 ከረጺት ደም ኣብ ዝለገስሉ ኣጋጣሚ እዩ። ኣብ ዝሓለፈ ሽዱሽተ ኣዋርሕ ብሓፈሻ ልግሲ ደም ብደረጃ ስድራ ቤታት፣ ማሕበራትን ካልኦት ውዳበታትን ከምኡ እውን ኮምን ውልቀ ሰባትን ከም ዝዓበየ ዝሓበረ ዶክተር ዮሃንስ፣ 99 ሚእታዊት ወለንታውያን ምዃኖም ኣብሪሁ። 100 ፐርሰንት ብድልየቶም ዝመጹ እዮም። ሕጂ እዚ ብጣዕሚ ንዓና ሓጊዙና እዩ። ሚኒስትሪ ጥዕና ንልግሲ ደም ዘተባብዕን ዘደንፍዕን እኹል ቀረብ ናውትን ካልእ መሳለጥያታትን ምውሓሱ ካብ ቀንዲ ረቋሒታት ዓወት ናይቲ መደብ ምዃኑ ዝሓበረ ዶክተር ዮሃንስ፣ ሕብረተሰብ ረብሓ ልግሲ ደም ተረዲኡ ተሳትፎኡ ከዕዝዝ ጸዊዑ። እቶም ደም ዝለገሱ ብወገኖም እቲ ዕላማን ኣገዳስነትን ርዱእ ስለ ዝኾነ ጠለባት ሃገራዊ ባንክ ደም ንምምላእ ወትሩ ድሉዋት ምዃኖም ኣረጋጊጾም። ብድሌተይ መጽየ ደም ምልጋሰይ ብጣዕሚ ሕጉስቲ እየ። ህይወት ኣድሕን ኣለኹ ማለት እዩ። ዘይረ ዘይረሲ ንሓደ ሰብ ህይወት ኣድሕን ኣለኹ። ንሓደ ሰብ ህይወት ክድሕን ከለኹ ኸዓ ነታ ገዛ፣ ንሓንቲ ገዛ ብምልእታ ኸዓ ትድሕን ኣላ ማለት እዩ። ሓረስቶት ንኡስ ዞባ ሓጋዝ መንግስቲ ዝመደበሎም ትራክተራት ኪኖቲ ብርትዓዊ ዋጋ ዝህብኦም ኣገልግሎት ኣብ ሕርሻዊ ንጥፈታቶም ኣሳልጦ ረኺቦምለን ከም ዘለዉ ገሊጾም። ወኪል ኤሪና ሰመረ ኢዮብ ብመልክዕ ጸብጻብ ንዘዳለዎ ትሕዝቶ ፍርቱና ዓንዶም ከተቕርቦ እያ። ሓረስቶት ንኡስ ዞባ ሓጋዝ ብመንግስቲ ዝተመደባሎም ትራክተራት ብእዋን መጽኤን ብርትዓዊ ዋጋ ስሉጥ ኣገልግሎት ይህብዎም ከም ዘለዋ፣ እዚ ድማ ኣብ ኣድማዕነት ዘካየድዎ ንጥፈታት ማሕረስ ልዑል ኣስተዋጽኦ ከም ዘለዎ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ዝሓለፈ ዓመታት ትራክተራት ክጽበዩ ግዜ የባኽኑ ከም ዝነበሩ፣ ብሰንኩ ድማ ገለ መሬቶም ከይተሓርሰ ይተርፍ ምንባሩ ብምጥቃስ፣ ሎሚ ዓመት ግና ዝተመደባሎም 29 ትራክተራት ካብ 3 ሓምለ ጀሚረን ኣድማዒ ንጥፈታት ማሕረስ የካይዳ ከም ዘለዋ ሓቢሮም። ንዝገበረልና መንግስትና ርትዓዊ ዝኾነ ትራክተራት ሂቡና። ብ300 ጽቡቕ ኣተሓራርሳ ብሩኻት ደቂ እዚኦም ሓረስቶት ከማን እዚኦም ሰብ ትራክተራት ከይመስገንክዎም ከም እውን ክሓልፍ ኣይደልን። ምኽንያቱ ብሓቂ ደቂ ሓረስቶት ዝገብርዎ ዘለዉ ማሕረስ ጽቡቕ። ኣተኩሮ ገይሮም ኣብዚ እዋን እዚ ትራክተራት ንምሃቦም ናይ ብሓቂ ከየመስገና ኣይንሓልፍን ኢና። ሎሚ ኣብ ኣካዛ ኢና ዘለና፣ ኩሉ መሬት ጭቃ ኮይኑ ዘሎ እዚ ከባቢ እዚ። እቶም ካልኦት ማይ ዘይበጽሖም ከኣ ከምዚ ከማና ክበጽሖም ከኣ ሰብ ብዙሕ ተስፋ ኢና። ንሄክታር ሕጂ ኣብዚ እዋን እዚ ናይ ብሓቂ መንግስቲ ሓጊዝና እዩ ዘሎ፣ 300 እዩ። ብናይ ውልቀ ሰባት ትራክተራት ንሰዓት ካብ 700 ክሳብ 1000 ናቕፋ እናኸፈሉ ግራውቶም የሕርሱ ምንባሮም ዝዘከሩ እቶም ሓረስቶት፣ እዘን ብመንግስቲ ዝተዋፈራ ትራክተራት ግና ንሰዓት ብ300 ናቕፋ ይሓርሳሎም ስለ ዘለዋ ዓቢ ደገፍ ምዃኑ ኣረዲኦም። ኣብ ንኡስ ዞባ ሓጋዝ ብያታውን ዘመናውን ኣገባባት ካብ ዝሕረስ ልዕሊ 18,000 ሄክታር፣ 70 ሚእታዊት ብልቱግ፣ 20 ሚእታዊት መሸላ፣ 10 ሚእታዊት ድማ ፉልን ጥረታትን ከም ዝዝራእ ካብ ቤት ጽሕፈት ሕርሻ እቲ ንኡስ ዞባ ዝተረኽበ ሓበሬታ የነጽር። ኣብ ዞባ ደቡባዊ ቀይሕ ባሕሪ ልምዓት ኣሕምልትን ፍረታትን ብምህርትን ስፍሓትን ዘተባብዕ ውጽኢት ይርከቦ ከም ዘሎ ሓላፊ ጨንፈር ልምዓት ቡቕሊ መንእሰይ መሓመድ ዓብዱራሕማን ሓቢሩ። ክሊማ እቲ ዞባ ንሕርሻዊ ልምዓት ምቹእ ኣይኮነን ዝብል ኣተሓሳስባ ብግብራዊ ስራሕ ተሳዒሩ እዩ ዝበለ መንእሰይ መሓመድ፣ ቁጽሪ ኣብ ልምዓት ኣሕምልትን ፍረታትን ዝነጥፉ ሓረስቶት እናበዝሐ፣ ስፍሓት ዝለምዕ መሬት እውን እናወሰኸ ከም ዝመጸ ገሊጹ። ብደረጃ ዞባ ኣብ ልምዓት ኣሕምልትን ፍረታትን ዝነጥፉ 220 ሓረስቶት ከም ዘለዉ፣ ኣብ 80 ሄክታር ድማ ተምሪ ይለምዕ ከም ዘሎ ጠቒሱ ድማ፣ ፍረታት ኣብ ቀጽሪ መንበሪ ኣባይቲ ምትካል ካብ ከተማ ዓሰብ ልሙድ ተርእዮ ኮይኑ ምህላው ኣብሪሁ። መንእሰይ መሓመድ ኣብ መወዳእታ፣ ነቲ ኣብ ልምዓት ኣሕምልትን ፍረታትን ተረጋጊጹ ዘሎ ዘተባብዕ ተሳትፎ ዝያዳ ንምዕባዩን ንምስፍሑን፣ ሚኒስትሪ ሕርሻ ናይ ናውቲ፣ ዘርኢ፣ ጸረ ባልዕ መድሃኒትን ሞያዊ ምኽርን ደገፍ ከም ዝገብርን ብዝለዓለ ክቕጽሎ ምዃኑን ኣረጋጊጹ። ኣልማዕቲ ብወገኖም፣ እቲ ስራሕ ብቐንዱ ኣብ ውልቃዊ ጻዕሪ ዝምርኮስ እኳ እንተኾነ፣ ሞያውን ንዋታውን ደገፍ ሓጋዚ ተራ ከም ዘለዎ ብምሕባር፣ ሚኒስትሪ ሕርሻ ንዝገብረሎም ሓገዝን ምትብባዕን ኣመስጊኖም። ኣብ ውሽጢ ሃገርን ወጻእን ዝነብሩ ንመንበርን ንትካላትን ዘገልግል ኣባይቲ ዝውንኑ ዜጋታት ንወገናቶም ካብ ናይ ሓደ ወርሒ ክሳብ ናይ ዓመት ምሉእ ሕድገት ክራይ ገይሮም። ንዝተወሃሃደ ጸብጻብ ገረመስቀል ገረዝግሄር ከቕርቦ እዩ። ብመሰረት ዝበጽሓና ሓበሬታ፣ ኣብ ዞባ ማእከል ምምሕዳር ንኡስ ዞባ ጋላ ነፍሒ ኣቶ ክፍለ ሃይለ ንኣርባዕተ ተኻረይቲ ናይ ሓደ ወርሒ፣ ወይዘሮ ትእማር ታረቀ ንሓደ ተኻራዪ ናይ ሰለስተ ወርሒ፣ ኣቶ ረዘነ ተኽለ ኣብ ዓዲ ሓወሻ ንሓደ ተኻራዪ ናይ ክልተ ወርሒ፣ ኣቶ ኪሮስ ኣስመሮም ኣብ ቁሸት ን11 ተኻረይቲ ናይ ሓደ ወርሒ፣ ተቐማጦ እስራኤል ኣቶ ፍጹም ብርሃም ተኽላይ ምስ በዓልቲ ቤቱ ወይዘሮ ኣበባ መሓሪ ኣብ ዓዲ ቀ ንክልተ ተኻረይቲ ናይ ክልተ ወርሒ፣ ተቐማጢት ዓዲ ጥልያን ወይዘሮ ለተጽዮን ኣረጋይ ኣብ ዓዲ ጓዕዳድ ንክልተ ተኻረይቲ ናይ ክልተ ወርሒ፣ ኣቶ ምሕረተኣብ ሓጎስ ንሓሙሽተ ተኻረይቲ ናይ ሓደ ወርሒ፣ ተቐማጢ ኣሜሪካ ኣቶ ገብረንጉስ ነጸረኣብ ንሰለስተ ተኻረይቲ ናይ ክልተ ወርሒ፣ ተቐማጢት ካናዳ ወይዘሮ ነብያት ጊዮርጊስ ንሰለስተ ተኻረይቲ ናይ ክልተ ወርሒ፣ ከምኡውን ኣቶ ብርሃነ ተወልደ ንሰለስተ ተኻረይቲ ናይ ሓደ ወርሒ ክፍሊት ሰሪዞምሎም። ኣብ ምምሕዳር ንኡስ ዞባ ዕዳጋ ሓሙስ ተቐማጦ ሲያትል ኣሜሪካ ኣቶ መሓሪ ኣብርሃ ምስ በዓልቲ ቤቱ ወይዘሮ ጽገ ጸጋይ ትካልን መንበርን ዝተኻረዩ ናይ ክልተ ወርሒ፣ ተቐማጦ ሽወደን ኣቶ እዮብ መስፍን ምስ በዓልቲ ቤቱ ወይዘሮ መርሃዊት ሃብተ ኣብ ሓዝሓዝ ንኽልተ ተኻረይቲ ናይ ክልተ ወርሒ፣ ወረስቲ ማህሌት ሃይሉ ኣብ መንደፈራ ንሽዱሽተ ተኻረይቲ ናይ ክልተ ወርሒ፣ ተቐማጢት ካናዳ ወይዘሮ ሃይገት ሃይለ የሱስ ኣብ ሓዝሓዝ ንኽልተ ተኻረይቲ ናይ ክልተ ወርሒ፣ ኣብ ምምሕዳር ንኡስ ዞባ ማይ ተመናይ ተቐማጢት ጅዳ ወይዘሮ ራሕማ ሳልሕ ንሓደ ተኻራዪ ናይ ሰለስተ ወርሒ፣ ኣብ ምምሕዳር ንኡስ ዞባ ማእከል ከተማ ድማ ወይዘሮ ኣብርሀት ሓጎስ ኣብ ገጀረት ንዝተኻረየት ሓንቲ ስድራ ናይ ሸሞንተ ወርሒ፣ ከምኡውን ኣቶ ኣለም ወልደማርያም ንሸሞንተ ስድራ ቤታትን ንሰለስተ ትካልን ዝተኻረዩ ብድምር ን11 ተኻረይቲ ናይ ክልተ ወርሒ ክፍሊት ክራይ ሓዲጎምሎም። ኣብ ምምሕዳር ንኡስ ዞባ ሰረጀቓ ወይዘሮ ለተርፊኤል ገብረመስቀልን ስድራ ነፍስሄር ገብረህይወት በራኽን ኣብ ጸሓፍላም ንኽልተ ተኻረይቲ ናይ ሰለስተ ወርሒ፣ ስሙ ክጥቀስ ዘይደለየ ብተመሳሳሊ ኣብ ጸሓፍላም ንሓደ ስድራ ናይ ሓደ ወርሒ፣ ኣቶ ተስፋይ ኣባይ ኣብ ኳዝየን ንሓደ ስድራ ናይ ሰለስተ ወርሒ፣ ኣብ ምምሕዳር ንኡስ ዞባ ጸጸራት ስድራ ነፍስሄር ገዛኢ ሃብተማርያም ኣብ ቤት ምኻእ ንኣርባዕተ ተኻረይቲ ናይ ክልተ ወርሒ፣ ስድራ ነፍስሄር መንደር ዘሚካኤል ኣብ ቤት ምኻእ ንሸሞንተ ተኻረይቲ ናይ ክልተ ወርሒ፣ ስሙ ክጥቀስ ዘይደለየ ተቐማጢ ጀርመን ኣብ ቤት ምኻእ ንኽልተ ተኻረይቲ ናይ ክልተ ወርሒ፣ ስድራ ነፍስሄር ባራምበራስ ዮሴፍ መብራህቱ ኣብ ቤት ምኻእን ገዛ ኸኒሻን ንኣርባዕተ ተኻረይቲ ናይ ክልተ ወርሒ፣ ወይዘሮ ኣስቴር ኣስጎዶም ድማ ንሓደ ተኻራዪ ናይ ክልተ ወርሒ ሕድገት ገይሮም። ብተመሳሳሊ ነባሪት ኮሎምበስ ኣሜሪካ ወይዘሮ ፀሃይቱ ተኽለ ኣብ ፓራዱባ ንኽልተ ተኻረይቲ ናይ ክልተ ወርሒ፣ ነባሪት ኮሎምበስ ኣሜሪካ ወይዘሮ ምሕረት ወልደ ሊባኖስ ኣብ ተሰነይ ሹቕ ኣትሸዓብ ንሓደ ተኻራዪ ናይ ሰለስተ ወርሒ፣ ካብ ዓዲ እንግሊዝ ወይዘሮ ለተብርሃን ገብረ መድህን ብስም በዓል ቤታ ስዉእ ተጋዳላይ በየነ ክፍላይ ኣብ ማይ ተመናይ ንሓንቲ ስድራ ቤት ናይ ሰለስተ ወርሒ፣ ኣብ ኳንደባ ድማ ንትካል ናይ ሰለስተ ወርሒ፣ ወይዘሮ ኣልጋነሽ ተኽለ ብስም በዓል ቤታ ነፍስሄር የማነ ክፍለየሱስ ኣብ ዓዲ ዃላ ንትካል ንዝተኻረየ ናይ ክልተ ወርሒ ሕድገት ክፍሊት ክገብሩ እንከለዉ፣ ወይዘሮ ኤልሳ እስቲፋኖስ ብስም በዓል ቤታ ስዉእ ገረዝግሄር ተኽሉ ምስ ጓላ ሊሊ ገረዝግሄር ኣብ ድባርባ ዕዳጋ ድሕነት ዝርከብ መንበሪ ገዛ ሚኒስትሪ ጥዕና ንሓደ ዓመት ክጥቀመሉ ወሲና። ካብ ስዊዘርላንድ ብመሰረት ዝበጽሓና ሓበሬታ ድማ፣ ኣቶ ኣስመሮም ነጋሽ ምስ በዓልቲ ቤቱ ወይዘሮ ፀሃይነሽ የማነ ኣብ ወክድባ ንኽልተ ተኻረይቲ ናይ ሰለስተ ወርሒ፣ ነባሪ ጀኔቫ ኣቶ ሰለሞን ዓምደ ሚካኤል ኣብ እንዳ ሰገን ማይ ተመናይ ንሓንቲ ስድራ ናይ ክልተ ወርሒ፣ ተቐማጢ ባዝል ኣቶ ሰመረ ጸጋይ ብስም ወላዲቱ ነፍስሄር መኣዛ ወልዳይ ኣብ ወክድባ ንኽልተ ስድራ ናይ ሓደ ዓመት፣ ነባሪ ሳንጋለን ኣቶ መሪሕ ሳቢኤል ድማ ኣብ ቁሸት ንሓንቲ ስድራ ቤት ናይ ሰለስተ ወርሒ ሕድገት ገይሮምሎም። ኣብ ንኡስ ዞባ ተሰነይ ኮም ዝመርሖ ከባብያዊ ጽሬት ብምትእትታው ጥዕና ሕብረተሰብ ንምውሓስ ዝግበር ዘሎ ጻዕሪ ጽቡቕ ገስጋስ የርኢ ከም ዘሎ ተሓቢሩ። ኣብ ንኡስ ዞባ ተሰነይ ምምሕዳራት ከባቢ ሰላም፣ ሰውራ፣ ሽዕብ፣ መስከረም፣ ፍትሒ፣ ፋንኮን ተላታ ዓሸርን ንዝተተግበረ መደባት ንምግምጋም ኣብ ዝተገብረ ርክብ፣ ሓላፊ ከባብያዊ ጥዕና መንእሰይ ዓወት መብራህቱ ብዝተገብረ ዳግመ ውደባን ምምሕያሽ ኣሰራርሓን እቲ መደብ ጽቡቕ ይግስግስ ከም ዘሎ ገሊጹ። ብተመሳሳሊ ኣብ ከተማ ባረንቱ ነበርቲ ምምሕዳራት ከባቢ ሰላም ባዶ ሓደ፣ ሰላም ባዶ ክልተን ፍትሕን ብሰንኪ ጉድለት ጽሬት ዝኽሰቱ ሕማማት ንምቁጽጻር ወፈራ ጽሬት ኣካይዶም። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ኣሃዱ ከባብያዊ ጽሬት ኣቶ ዓብዱ ያዕቆብ ኮም ዝመርሖ ከባብያዊ ጽሬት ልዑል ኣተኩሮ ተዋሂብዎ ይስርሓሉ ከም ዘሎ ብምሕባር፣ ድሮ እውን ሓያሎ ዓድታት ተጠቀምቲ ዓይኒ ምድሪ ክኾና ከም ዝበቕዓ ጠቒሱ፣ ብሰፊሑ ክድፍኣሉ ኣተሓሳሲቡ። ክትከታተሉ ዝጸናሕኩም ዜና ውሽጢ ሃገር እዩ ነይሩ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምሳና ጽንሑ። ኣብ ሪፐብሊክ ደቡብ ኣፍሪቃ ቁጽሪ ብኮሮና ቫይረስ ዝተለኽፉ ናብ ልዕሊ 310,000 ክብ ከም ዝበለ ዝገለጹ ጸብጻባት ጥዕና፣ እታ ሃገር ኣብ ኣህጉር ኣፍሪቃ ዝለዓለ መጠን መልከፍቲ ዝተመዝገበላ፣ ኣብ ዓለም ድማ ካብ ቀዳሞት 10 ተሰሪዓ ምህላዋ ኣፍሊጦም። ኣብ ዝሓለፈ 24 ሰዓታት ጥራይ ኣብ ደቡብ ኣፍሪቃ ኣስታት 12,300 ሓድሽ መልከፍቲ ኮሮና ቫይረስ ክምዝገብ እንከሎ፣ ጠቕላላ ቁጽሪ ብኮሮና ቫይረስ ዝሞቱ ልዕሊ 4,450 በጺሑ ኣሎ። ብደረጃ ዓለም ጠቕላላ ቁጽሪ ዝተለኽፉ ኣስታት 13,700,000 ከም ዝበጽሐ ኣብ ዝግለጸሉ ዘሎ፣ ኣብ ኣሜሪካ ኣብ ዝሓለፈ 24 ሰዓታት ጥራይ ልዕሊ 71,000 ሓድሽ መልከፍቲ ከም እተመዝገበ ዝጠቐሱ ጸብጻባት፣ እቲ ለበዳ ኣብ ኣሜሪካ ኣብ ሓጺር እዋን ምንቁልቋል ከርኢ ዘሎ ተስፋ ትሑት ምዃኑ ኣረዲኦም። ኣብ ኣሜሪካ ጠቕላላ ቁጽሪ ዝተለኽፉ ልዕሊ 3.6 ሚልዮን፣ ቁጽሪ ዝሞቱ ድማ ልዕሊ 140,000 በጺሑ ኣሎ። ሓያሎ ካብተን ቁጠበአን ንምብርባር ክብላ እገዳታት ናይ ምፍዃስ ስጉምቲ ወሲደን ዝርከባ ዝነበራ ክፍላተ ሃገር ኣሜሪካ፣ ብሰንኪ ዝተራእየ ሓድሽ ማዕበል መልከፍቲ ነቲ እገዳታት ዳግማይ ከጽንዕኦ ከም እተገደዳ ይፍለጥ። ጃምላ ሃገራዊ እቶት ቻይና ኣብ ካልኣይ ርብዒ ዓመት 2020 ናይ 3.2 ሚእታዊት ዕቤት ከም ዘመዝገበ ንወግዓዊ ቁጠባዊ ስታስቲካዊ ጸብጻባት እታ ሃገር ብምጥቃስ ማዕከናት ዜና ኣቃሊሐን። መንግስቲ ቻይና ለበዳ ኮሮና ቫይረስ ንምቁጽጻር ኣጽኒዕዎ ዝነበረ እገዳታት ብምፍዃስ ቁጠባ ንምብርባር ብዝወሰዶ ስጉምታት ቀንዲ ረቋሒ ናይቲ ዕቤት ምዃኑ ድማ ተሓቢሩ። መንግስቲ ቻይና ቁጠባ ሃገሩ ካብ ምንቁልቋል ናብ ሕውየት ተሰጋጊሩ ከም ዘሎ ኣስሚሩሉ። ቻይና ኣብ ቀዳማይ ርብዒ ዓመት ናይ 6.8 ሚእታዊት ቁጠባዊ ዝሕታለ ከም ዘጋጠማ ዝሕብሩ ጸብጻባት፣ እዚ ድሕሪ 1992 እቲ ዝኸፍአ ምዃኑ የነጽሩ። መብዛሕትአን ሃገራት ለበዳ ኮሮና ቫይረስ ንምቁጽጻር ዘተኣታተውኦ ተረርቲ ናይ ምንቅስቓስ እገዳታትን ምቁራጽ ማሕበረ ቁጠባዊ ንጥፈታትን ኣብ ቁጠበአን ዘውርዶ ሃስያ ንምምሕያሽ እገዳታት ናይ ምፍዃስ ስጉምቲ ወሲደን ከም ዘለዋ ይፍለጥ። ኣሜሪካ ሰራዊታ ኣብ ኣፍጋኒስታን ካብ ዝርከብ ሓሙሽተ መዓስከራት ከም ዝሰሓበት ቤት ጽሕፈት ምክልኻል ኣሜሪካ ማለት ፔንታጎን ኣፍሊጡ። እቲ ስጉምቲ ኣካል ናይቲ ኣብ ዝሓለፈ ወርሒ ለካቲት ኣብ መንጎ ኣሜሪካን ጣሊባንን ዝተበጽሐ ስምምዕ ምዃኑ እቲ ቤት ጽሕፈት ገሊጹ። እቶም ሓሙሽተ መዓስከራት ንሰራዊት መንግስቲ ኣፍጋኒስታን ከም እተረከቡ ኣዘዝቲ ሰራዊት ኣሜሪካ ሓቢሮም ኣለዉ። ብመሰረት እቲ ኣብ መንጎ ኣሜሪካን ጣሊባንን ዝተበጽሐ ስምምዕ፣ ኣሜሪካ ክሳብ መፋርቕ 2020 ሰራዊታ ካብ ኣፍጋኒስታን ከተውጽእ እያ። ኣሜሪካ እቲ ስምምዕ ኣብ እዋኑ ክትግበር ምዃኑ እኳ ትገልጽ እንተላ፣ ንሰራዊት ኣፍጋኒስታን ስልጠናታት ምሃብ ግን ክትቅጽሎ ምዃና ሓቢራ ኣላ። እቲ መግለጺ፣ ሰራዊት ኣሜሪካ ጠቕሊሉ ካብ ኣፍጋኒስታን ክወጽእ ከም ዘይክእል ዝእንፍት ምዃኑ ናይ ቀረባ ተዓዘብቲ ይጠቕሱ። ኣሜሪካ ኣብዚ እዋን እዚ ኣብ ኣፍጋኒስታን ኣስታት 14,000 ወተሃደራት ከም ዘለዋ እዩ ዝሕበር። ካብ 2001 ኣብ ኣፍጋኒስታን ብዝካየድ ዘሎ ግዳማዊ ወተሃደራዊ ምትእትታው፣ ጸጥታዊ ኩነታት ናይታ ሃገር የንቆልቁል ከም ዘሎ ምስቲ ከባቢ ቅርበት ዘለዎም ወገናት ይገልጹ። ብሪጣንያ መስርሕ ዕድጊ ሓሙሻይ ወለዶ ስርዓተ መራኸቢታት ቻይናዊ ኩባንያ ህዋዌ ከም ዘቋረጸቶ ኣፍሊጣ። ብሪጣንያ ነዚ ስጉምቲ ዝወሰደት ኣብቲ ኩባንያ ጸጥታዊ ስክፍታታት ከም ዘለዋ ብምሕባር እዩ። ይኹን እምበር እቲ ውሳነ ፖለቲካዊ ድፍኢት ከም ዘለዎ ዝሓበረት ቻይና ንዝምድና ክልቲኤን ሃገራት ብኣሉታ ክጸልዎ ከም ዝኽእል ኣሚታ። ብሪጣንያ ሸመተ ጥራይ ዘይኮነ ካብ 2027 ተጠቃምነት ፍርያት ህዋዌ ዝኾነ ናውቲ እውን ከም እተቋርጾ ኣፍሊጣ ኣላ። ንህዋዌ ብስለያዊ ንጥፈታት ዝኸስስ ምምሕዳር ፕሬዚደንት ዶናልድ ትራምፕ ብሪጣንያ ንዝወሰደቶ ስጉምቲ ሞጊሱ። ብሪጣንያ ሓምሻይ ወለዶ ስርዓተ መራኸቢታት ንምትካል ምስቲ ኩባንያ ተሰማሚዓ ምንባራ ይዝከር። ነቲ ስምምዕ ዝተቃወመ ፕሬዚደንት ትራምፕ ተግባራዊ እንተኾይኑ ሃገሩ ምስ ብሪጣንያ ዘለዋ ጸጥታዊ ውዕል ክስርዞ ከም ዝኽእል እዩ ከጠንቅቕ ጸኒሑ። ኣሜሪካ ንኩባንያ ህዋዌ ብጸጥታዊ ምኽንያት ኣብ ጸሊም መዝገብ ከም ዘስፈረቶ ጸብጻባት ይሕብሩ። ይኹን እምበር ኣሜሪካ ዝወሰደቶ ስጉምቲ ካብ ንግዳዊ ስግኣት ዝተበገሰ ምዃኑ እትገልጽ ቻይና፣ እቲ ኩባንያ ኣብ ስለያዊ ስርሓት ከም ዘይነጥፍ ኣፍሊጣ። መራኸቢታት ቴክኖሎጂ ንስለያዊ ረብሓታት እትውንኖ ሃገር ኣብ ግምት ብዘእተወ መዳይ ከም ዝዋደድ ክኢላታት ናይቲ ዓውዲ ይገልጹ። ሩስያ ናብ ክሊ ኣየራ ከም እተጸግዐት ንዝገለጸታ ናይ ስለያ ነፋሪት ኣሜሪካ ዓጊታ ከም ዝመለሰት ሓቢራ። እቲ ብ14 ሓምለ ኣብ ክሊ ኣየር ጸሊም ባሕሪ ዝተወስደ ናይ ምዕጋት ስጉምቲ ውሑስ ምንባሩ ሚኒስትሪ ምክልኻል ሩስያ ኣፍሊጡ። ይኹን እምበር ኣሜሪካ ብዛዕባ እቲ ፍጻመ ዝሃበቶ ወግዓዊ መግለጺ ዛጊት የለን። ሩስያ ዝሓለፈ ቀረባ መዓልታት እውን ኣብ ክሊ ኣየር ጸሊም ባሕሪ ናይ ስለያ ነፈርቲ ኣሜሪካ ዓጊታ ከም ዝመለሰት ጸብጻባት ይጠቕሱ። ክቡራት ተዓዘብትና፣ ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ብሩኽ መዓልቲ።